ሰላም፣ ከመይ ቀኒኹም ዝኸበርኩምን ዝኸበርክን ተኸታተልቲ መደብ ሕርሻና ነማዕብል? ናይ ሎሚ መደብና ኣብ ኩሉ መዳይ ሕርሻ ዕዉት ስራሕ ምስ ዝሰርሕ ዘሎ ኣብነታዊ ሓረስታይ ኣብ ዘካየድናዮ ቃለ መሕትት መሰረት ዝገበረ ኮይኑ፣ ጽልዋ ዓርከ መዘና ዝመበገሲኡ ጸጋ ብዝብል ኣርእስቲ ተዳልዩ ኣሎ። ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳኹም ኣለና። ምሳና ክትጸንሑ ዕድሜና እዩ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣቶ ገብረሂወት ተኽላይ ትውልዲ ዓዱ ኣብ ዞባ ማእከል ንኡስ ዞባ ሰረጀቓ ኮይኑ፣ ኣብዚ እዋንዚ ወዲ 78 ዓመት ሓፈሻዊ ንጥፈታት ሕርሻ ኣብ ምክያድ ዝርከብ ኣብነታዊ ሓረስታይ እዩ። ኣብ ዓዲ እንከሎ ኣዲኡ ወደይ ኣብ ትምህርቲ እቶ ክመሃር ኣለዎ ክብላ እንከለዋ፣ ኣቦኡ ድማ ብኽራማት ከበሳን ባሕርን ዝጥቀሙ ሓረስታይ ብምንባሮም፣ ንሱ ትምህርቲ እንተኣትዩ መን ክሕግዘኒ እዩ ብምባል ክመሃር ፍቓደኛ ኣይነበሩን። ብቓል ኣዲኡ ልቡ ከይሽፈት ድማ ኣብቲ እዋን ፍልጥቲ ናይ እዋኑ መጽሓፍ ዓርኪ ተመሃራይ ገዚኦም ኣበጀዲድ ከዲኖም ምስኦም ከም ዝወፍር ገበሩ። ምንኣስ ምንኣሱ ናብ ትምህርቲ ኣትዩ ክሳብ ዩኒቨርሲቲ ዝተምሃረ ሓደ ካብቶም ንፉዓት ክኸውን ዝበቕዐን ይገልጽ። ኮተቴ ኣብ ዝነበረሉ እዋን ዓርከ መዘና ደቂ ዓዱ ናብ ከረን እናወረዱ ፉል ካብ ማሕረስ ክሳብ ምዝራእን ምጽሃይን ምእካብ ምህርትን ሰሪሖም መስከረም ሓድሽ ክዳን ተኸዲኖም ናብ ዓዶም ክምለሱ እንከለዉ፣ ልቢ ኣቶ ገብረሂወት ድማ ናብቶም ከረን ወሪዶም ሸቂሎም ናብ ዝተኸደኑ ክትሽፈት ጀመረት። ኣብቲ እዋንቲ ወዲ 15 ዓመት ከም ዝነበረ ድማ ይዝክር። ንሱ እውን ካብ ስድርኡ መሊቑ ዓርከ መዘና ዝገበርዎ ክገብር ናብ ከረን ወረደ። ሽቅል ከሪሙ ገንዘብ ምስ ኣከበ፣ ኣብ ክንዲ ምስኣቶም ምስቶም መዘንኡ ናብ ዓዱ ዝምለስ፣ ኣብ ኣቑርደት ስራሕ ከም ዘሎ ሰሚዑ ብባቡር ናብ ኣቑርደት ከደ። ምስ በዓል ጀርዲን ተቖጺሩ ድማ ክሰርሕ ጀመረ። ድሕሪ ገለ እዋን ንፍርቂ እናሰርሐ እንከሎ፣ ነቲ ዘልምዓሉ ዝነበረ ቦታ ናተይ ዝብል መጸ እሞ፣ ኣብ ስርዓት ደርጊ ምዃኑ እዩ፣ ነቲ ቦታ ተማቒሎም ከልምዕዎ ተወሰነ። ብኸምኡ እናሰርሐ እንከሎ ናጽነት ኣርከበ። ነቲ ቦታ ነቲ ናተይ ዝብል ተዋህበ። ንኣቶ ገብረሂወት ድማ ኣምሳይኡ ኣብ ክልተ ዘልምዓሉ ቦታ 21 ሄክታር መሬት ተዋህበ። ሕቶና፣ ነቲ ብኮንቸስዮኔ ዝተዋሃብካዮ ቦታ ከልምዕ ከድምዕ ዝገበርካዮ ጻዕሪ እንተትገልጸልና ዝብል እዩ። ኣቶ ገብረሂወት ተኽላይ። መጀመርታ እዛ ቦታ እዚኣ መንግስቲ ክህበኒ ከሎ፣ ኣብ ካልእ ቦታ ከማን ኣብ ርሑቕ ክህቡና ሓሲቦም፣ ኣነ ምናልባሽ ሎሚ እንዳዓበኹን እንዳሓመቕኩን ስለ ዝኸይድ ዘለኹ፣ ኣብ ርሑቕ ቦታ ኣይከይድ እየ። ኣብዚ ቀረባ ግና እኽሊ ዝሓርሳ ማሸላ ነይራ፣ ግራት ነይራ። እዚ ግራት እዚ ተሃብኩምኒ ዝሓሸ ደ፣ ካልእ ከኣ ቀደም ካርታ ወጺእዋ ነይሩ ስለ ዝነበረ እታ ቦታ፣ ማሸላ ዝሓረስ ነይራ፣ ኣብኣ እየ ኣትየ። ግን እዚኣ ከኣ ንጀርዲን ትኸውን ኣይኮነን፣ መዓት ስራሕ እዩ ነይርዋ። ከም ሓድሽ ስራሕ ሰሪሐ እቲ ነገር ኣትየዮ። ስራሕ ደኣ ፈለማ ደኣ ብዙሕ ስራሕ ኢኻ ትሰርሕ። ፈለማ ክትሕዞ ከለኻ ጀርዲንሲ ብዙሕ ስራሕ ኢኻ ትሰርሕ። ብዙሕ ስራሕ ማለት እንታይ ማለት እዩ? ዝቑጥቆጥ ኣሎ፣ ጎዳጉድ ኣሎ፣ ዝመዓራረ ኣሎ፣ ማለት ምምድማድ ኣሎ። ስለዚ ብዙሕ ስራሕ እዩ። ብግምት ክንደይ ዝኣክል ፈሲሱ ይኸውን ገንዘብ? 200,000 ዝኸውን ተለቂሐ። ብኡ ገይረ ካልእ ኸኣ ናታ መጀመርታ ዘሕደጉኒ ኸኣ ናይ ካሕሳ ዝሃቡኒ ኸኣ ነይረ ኸኣ ወሳሲኸ። ነዚ መሬት እዚ ናብ ንቡር ንምምላስ፣ ናብ ስቡሕ ንምቕያር ዘካየድካዮ ጻዕሪ እንታይ ይመስል? ስራሕ እዩ። መጀመርታ ስራሕ ክሰርሖ ከለኻ ዝኾነ ይኹን ሓደ ተኽሊ ከምዛ ወላድ ናይ ሰብ ኣተዓባባይ ከምኣ እያ። ኮስኳስ ድዩ ደድልዮ፣ ድኹዒ ድዩ ደድልዮ፣ ዘባለ ድዩ ደድልዮ፣ ዋላ እዛ ኣራንሺ ትሪኦ ዘለኻ ሊፍ ዝበሃል ኣሎ። ከምዚ ርእስና ንላጽዮ ጨጉሪ፣ ከምኡ ነቲ ሊፍ ተዘይወጺኻሉ ባዕሉ ንሱ እቲ ዕጨይቲ ክሓብእ ክኽእል እዩ። እቲ ባናና ዘባረ ጌርካ ማይ ከም ዝሕዝ ትገብሮ፣ ድኹዒ ትገብረሉ። መዳበርያ እኳ ንገብረሉ ኢና፣ ላኪን ዘይመሊሱ ደርጎ ድኹዒ ትገብረሉ። ኩሉ ግዜ ትሰርሖ፣ ኩሉ ግዜ ተጽርዮ፣ ትንግፎ። እዚ ባናና ሕጂ ቆጽሊ ኣለዎ። እቲ ቆጽሉ ከምዚ ንታሕቲ ገጹ እንድሕር ደኒኑ ንፋስ ኣይህቦን እዩ። ንፋስ ከም ዝረክብ ትገብሮ። ተባዕታይ ዝበሃል ኣሎ ካብቲ ባናና ቆሪጽካ ነቲ ዘይጠቅም ተልግሶ። ነተን ጽቡቓት ኣንስትዮ ትብለን ነን ኢኻ ትገድፍ። ጽቡቕ ዓብያ፣ ጽቡቕ ከኣ ወልዳ። ብኸምኡ መገዲ ሲ ብኸምኡ ጌርካ ኢኻ ትሰርሖ። ኣራንሺ ሊፍ ተደውጺኻሉ ኣይጽብቕን እዩ ማለት ኣበየናይ ደረጃ ምስ በጽሐ ኢኻ ብኸመይ ከተለልዮ? ኣራንሺ ኣብ ፍረ ምስ በጽሐ ኩሉ ግዜ ዓመታዊ ኩዒትካ እቲ ሊፉ ተዘይረኺብካዮ ብላዕሊ ላዕሊ ኩዒትካዮ ኣይወጽእን እዩ። ሕጂ እውን ምሉእ ብምሉእ ኣይነውጽኦ ኢና። ሊፍ ታሕቲ እዩ ዝኸይድ። ሕጂ ንሱ ክወጽእ ኣለዎ። ተወጺኡ ጥራይ እቲ ናቱ ጥዕና ትረክብ። መጀመርታ ብሓንሳብ ኣይኮንካን ተርብዖ ትጀርዲን። ካብቲ ኣታዊ ዝኣቱ ካብ እናገርካ ኢኻ ትቕጽሎ። ሕጂ እኮ ኣብ ጽቡቕ ደረጃ በጺሐ ዘለኹ እምበር፣ እዚ ቅድም እኳ እንዳተሰናኸልኩ እየ ነይረ። ሕጂ ግን ኣብ ጽቡቕ ደረጃ ዘለኹ ማለት። ኣብዚ እውን እንታይ እየ ዝርኢ ዘለኹ፣ እዚ ማንጉስ ክንደይ ገይሩ ኣሎ? ኣብ ከመይ ኩነታት ከ ኣሎ? ማንጉስ ጽቡቕ ኣሎ፣ ግን ዓመታዊ ኣይፈርን እዩ። ኣለዎ እዋን ዝፈርየሉ። ክፈሪ ከሎ ጽቡቕ እዩ ዝፈሪ፣ ግን ዓመታዊ ኣይፈርን እዩ። ክፈርየሉ ከሎ ከማን ብዙሕ ዝፈርየሉ እዋን ኣሎ፣ ሒደት ዝፈርየሉ እዋን ኣሎ። ክሌማ ኣሎ ናቱ ዝሰማምዖ። ዋላ ዝኾነ ይኹን፣ ማንጎስ ዘይኮነሲ፣ ዋላ ገረብ ከማን በዓል ጋባ ገለ ሕጂ ዝፈርየሉ እዋን ኣሎ፣ ዘይፈርየሉ እዋን ኣሎ። እዚ ጋባ ኣብቲ በረኻ ዘሎ። እቲ ናይ ማንጉስ ከ ጽቡቕ ክፈሪ ከሎ ሓደ ዓብዪ ገረብ ክንድዚ የእቱ፣ ክሓምቕ ከሎ ከኣ ከምዚ ዝበሃሎ እንተልዩ? ብገምጋም ኣብ ሸውዓተ ሓሙሽተ ስጋብ ሰለስተ ኩንታል ገለ እዩ ዘእቱ። ክንደይ ዝኾኑ ሰራሕተኛታት ኣብዚ ተዋፍሮ እስከ ንበል? ሰራሕተኛታት ስጋብ ሰብኡትን ኣንስትን እንዴመ ስጋብ 15 ገለ ዝኾኑ ኣለዉ ገብር እየ። መዓልታዊ ማለት ድዩ? እወ፣ መዓልታዊ። ኣብ ምእራይ ክኸውን ከሎ? ምእራይ ክኸውን ከሎ እንታይ ሽበ ኣለዉ። ባናና ክኸውን ከሎ ባናና ዝቖርጹ ኣለዉ፣ ከምዚ ሓማል መጺኦም ንሶም ይቖርጹ፣ ናቶም ገንዘብ ይኽፈሉ፣ እታ ባናና ዝጽዕንዋ ጽዒኖማ ይኸዱ። ገንዘቦም ይኽፈሉ። ኣብ ካልእ እዋን ግና እቶም ሰራሕተኛ ጥራሕ ዝሰርሕዎ። ምቅያር ዘራእቲ ካብቶም ኣብ ሕርሻ እቶት ዝርከቦም ኣገባባት እዮም። ኣብዚ ምቅያር ዘራእቲ ኣብ ኣሕምልቲ ወይ ስጋብ ዝኣክል ትጥቀመሉ ሜላ ኣሎ ዶ? ሕጂ ደኣ ንኸምኡ ዘሎ ክፍሊ ሕርሻ ከማን ድንሽ ከማን ፈትኑ ኢሎም ድንሽ ሂቦምና ኣለዉ። ድንሽ ፈትኑ፣ ምናልባሽ ምቅያር ክኾነልኩምሲ ድንሽ ከኣ ፈትኑ ተባሂልና ድንሽ ፈቲና ኣለና። ሎምዘበን ክንሪኦ ኢና። ካልእ ኮሚደረ ሽጉርቲ ተዘራእና ኣብ ዕዳጋ እንታይ ንኸውን እምበር ኮሚደረ ሽጉርቲ ከማን ነእቱ ኢና። ግን ኣብ ዕዳጋ ይቐትለና፣ ኣብ ዕዳጋ ብዙሕ ኣይንረክብን ማለት ኣብ ዕዳጋ ወድቕ። ድንሽ ልሙድ ኣይኮነን፣ ብኸመይ ትዘርኦ? ድንሽ ቀደም ተመክሮ እቲ ዓድና ከለና በቲ ንዘርኦ ነበርና ንፈልጦ ዲና። ኣብዚ ሲ ቆላ እዩ፣ ብኸመይ እዩ እቲ ኣዘራርኡ? ተፈቲኑ እዩ ኣብዚ ጋሽ ባርካ ተፈቲኑ እዩ ኢሎምና ኣለዉ። ዘርእኻ ተፈላለየ እንድዩ፣ ጽቡቕ ዘርኢ ዝሰማማዕ ምስዚ ቦታ ኢሎምና ኣለዉ። ዝሰማማዕን ዘይሰማማዕን ጥራሕ ዘይኮነ፣ ወቕቲ ኣብ ግምት ዘእተወ እዩ። ነዚ ክሳብ ክንደይ ኣቕሊብካሉ? ወቕቲ ብወቕቲ ኢና ዘሪእና ዘለና እኳ። ኣብቲ ወቕቲ ንሳቶም ይተሓባበሩና እንድዮም፣ ኣብዚ ከምዚ ዝርእዎ ብልና እንድዮም፣ ኣብዚ ወቕቲ ዛሕሊ ዝርከበሉ እዋን ዛሕሊ ዝረኽበሉ ኣብኡ ኢና ዘሪእና ዘለና። ድኹዒ ወሳኒ እዩ። እንታይ ዓይነት ድኹዒ ኢኻ ትጥቀም? ስለምንታይ? ድኹዒ ወሳኒ እንዲ፣ ድኹዒ ንገብር ኢና። ድኹዒ ኣብ ጉድጓድ ጌርና ኣፍኲዕና ንገብር ኢና። ሕጂ ከማን ጌርናሉ ኣለና፣ ሕጂ ከኣ ክንገብረሉ ኢና። ክንገብረሉ ኢና ማለት ሕጂ እንታይ ዝብሎ? ከመይ ኢኹም ኣጠቓቕማኹም ግዲ? ኣጠቓቕማና ብሓንሳብ ናይ ኩሉ እዚ ኣቑጽልቲ ገለመለ ዘሎ ናይ ነእትዎ፣ ሕጂ ንሱ እንታይ ዝኾነ ማይ ነስትዮ ቁሩብ ዝተባላልዐ ኣብቲ ግራት ንነእትዎ። ቅድሚ ሕጂ ከምኡ ተጠቒምካሉ ዶ? እዚ ሕጂ እዋን እየ። ቅድሚ ሕጂ ናይ ጥሪት ተረኸብና፣ ብናይ ጥሪት ናይ ኣጣል ገለመለ ንጥቀም ነርና። ድኹዕን ኣብ እቶት ዘለዎ ረብሓን ከመይ ትገልጾ? ድኹዒ ዳ ኩሉ ግዜ እቶት ኣለዎ። ድኹዒ እቶት ኣለዎ ኩሉ ግዜ። ብድኹዒ እንተ ደኣ ሰሪሕኻ እቶት ኣለዎ። ካባና ጉድለት ተዘይኮይኑ፣ እንተ ደኣ ደኩዕኻ፣ ንሕማቕ ቦታ እኳ ድኹዒ ደኩዖም እንድዮም ጽቡቕ ዘእትውዎ። ድኹዒ ጽቡቕ እዩ። ካበይ ተምጽኦ? ድኹዒ ብገንዘብ ትገዝኦ። ኣለዋ ማካይን ዝወፍራ ኣብዘን ጥሪት ዘለወን። እሳቶም ማኪና ገይሮም የምጽኡልካ፣ ካብኡ ትገዝኦ። ሕርሻ እቶትኩም ከማዕብሉ፣ ኣሰራርሓኹም ከመሓየሹ፣ ካብኦም ትረኽቦ ረብሓ ክሳብ ክንደይ ምዃኑ እስከ ብንጹር ግለጸለይ። እዋ፣ ምኽሪ ደኣ ብሶም እዩ እምበሪ። ኩሉ ግዜ ምኽሪ ምስና ሕርሻ ከመይ ንግበር እናልና ጸገመና ንኦም ኢና ንነግር። ጸገም እንተለና ከምዚ ኮይንና እሞ ከምዚ ኮይንና ኢልና ኢና ንነግር። ዝኽእልዎ ዝኾነ ተሓባበሩና እዮም። ዘይክእልዎ ኸኣ ምናልባሽ ከም ዝፈትኑ ምናልባሽ ክንርኢ ኢና ብሉኻ እምበሪ ተሓባበሩና እዮም። ሓረስታይ ስለ ዝሓረሰ ጥራሕ ብዙሕ ምህርቲ ኣይረክብን እዩ። ምሩፅ ዘርኢ ዋላ ካብ ፍረታት ይኹን ዋላ ካብ ኣሕምልቲ ይኹን ዋላ ካብ ዘራእቲ ይኹን ኣብዚ ዘለካ መረዳእታን ትጥቀመሉ ኣገባብ እንተልዩ። ምሩፅ ዘርኢ ኩሉ ግዜ ፅቡቕ እዩ። ምሩፅ ዘርኢ ንዓኻ ይጎድኣካን እዩ። ንሕና ግና ብዘይ ፍልጠት ካብቲ ተመክሮ ጥራይ ስለ ንሰርሖ መገዲ ኣይሰኣን እዩ እምበር ምሩፅ ዘርኢ ይኹን ዋላ ብኸመይ ኣገባብ ትገብሮ ኩሉ ግዜ እንዳማኸርካ እንድዩ ዝኽየድ። ፅቡቕ እዩ ክብለካ ክእል። ኣብ ኣሕምልቲ ዘሎካ ኣረኣእያን ኣብ ፍረታትን እቶቱን ፃዕሩን ኣገናዚብካ እስኪ ግለፀለይ። ክልቲኡ ስለ ተርብሕ በቲ ኣሕምልቲ ተፍሪ ኢኻ፣ በዚ ድማ ፍረታት ኣሎ። ናይ ክልቲኡ ኣወዳዲርካ እስኪ ግለፅ። ፍረታት ከምዚ እዩ፣ ኣሕምልቲ ከዓ ከምዚ እዩ እንዳበልካ እስኪ ኣነፃፅር። ከምዚ ኢለ ከይገልፆ እቲ ኣሕምልቲ ፅቡቕ እንድዩ፣ ግና እዋን ኣለዎ። ዕዳጋ ተረኺብካ ፅቡቕ እዩ፣ ዕዳጋ ተሳእንካ ከዓ በላሽ እዩ እቲ ኣሕምልቲ። እዚ እውን ከምኡ እዩ። ዋላ እዚ በናና ዝብለካ እውን ሓደ ግዜ ዕዳጋ ደሓን ክውን ኢሉ ንረክብ ኢና፣ ሓደ ግዜ ከዓ ነቲ ነውፅኦ ውጭእ ዘይንኸፍለሉ እዋን ኣሎ። ዋጋ ዝስእን ንኣብነት ኢኻ ካብ በዓል ተሰነይ ሕጂ በናና እንድሕር ኣትዩ ኣብዚ እውን ንሕና ሰብ ኣቑርደት ብዙሕ ጀራዲን እዩ ዘሎ። ኩሉ ካብ ሓንሳብ ኣስመራ ኣብፂሕካዮ ዝወስደልካ የብልካን። ሕጂ ኣብዚ እውን ክሳራ ትኸስረሉ ኣሎ። ስለዚ ዕዳጋ እዩ ወሳኒ፣ እዚ ክብለካ ይኽእል እየ። ወቕቲ ከተፅንዕ ኣይትፍትንን ዲኻ? ንኣብነት ንስኻ ካብ ተመክሮ ናይ ነዊሕ ዓመታት ኣለካ፣ ኣየናይ ዘርኢ መዓስ ዘሪኤ እንተ ደኣ ኣብ ዕዳጋ ወፊረ እየ ዝረብሕ ዝበሃል የለን ድዩ? ንገብር እባ ትገብር እንዲኻ፣ ግን ኩላትካ ካ ትጎርሕ እንዲኻ። ኣብዚ ናይ ቅድም ኢልካ ሕጂ ናይ ክረምቲ ኣቐዲምካ መጀመርታ እቲ ወቕቲ ኣለካ። ካልኣይ ነገርካ ኩሉ ንስኻ እንተ ጎሪሕካ ኩሉ ግዜ ብሓንሳብ ምእታው ኣይገድፍን እዩ። ብሓንሳብ ተኣትዩ ከዓ ኣቐትለካ። እቲ ወቕቲ ብሓንሳብ ክትጥቀመሉ ትደሊ ኩልኻ ብሓንሳብ ተኣትዩ ከዓ ኣይጠቅምን እዩ። ንኣብነት ሕጂ ብቐዳማይ ተሳኢና ሽጉርቲ ቀንያ ካብ ሱዳን እዩ መፂኡ፣ ዋላ ካብ በዓል ሕዶብ ናህራ እዩ መፂኡ። ትፈልጦ ኣይትኽእል፣ ምንም ምንም ኢለ ኣስመራ። ስለዚ ትፈልጦ ኣይትኽእል ዲኻ። እንታይ ተተገብረ ክፍታሕ ክመፅእ ይኽእል? ሓረስቶትን ተጠቀምትን ማለት እዩ። ኣዎ፣ ፅቡቕ ዘረባ። ሕጂ እንታይ መሲሉካ፣ ከምዚ ናይ ጸዓዱ ንሪኦ ዝነበርና ኣይኮናን ንሕና። ንሕና ሽጉርቲ እንድሕር ክንዘርእ ኮይና ብሓንሳብ ሽጉርቲ ንዘርእ። ኮሚደረ እንድሕር ክንዘርእ ኮይና ብሓንሳብ ኮሚደረ ንዘርእ። በናና እንድሕር ኮይኑ ለብዘን እንድሕር ደሓን ኮይና በናና ንዓመታ ኩላ በናና ትኸውን እዛ ምድሪ። ሕጂ እንታይ መስለካ፣ ቀደም እዞም ንሪኦም ዝነበርና እዞም ጣልያን ከለዉ ቦታ ኣለዎም ናቶም ቤት ጽሕፈት፣ ኣብኣ ኮይኖም ዝመኽሩ ኣለዉ። እመኽሩ መኺሮም እንታይ ንግበር፣ እንታይ ንግበር፣ ጠለብ ኣላ ድያ፣ በርበሮን ንሓቱ ነይሮም፣ በርበሮን ክንድዚ ንግበር ተባሂሎም ይገብሩ። እታ ዕዳጋ ናፈሊጦም። ንሕና ግና በብዝወፈርናዮ ኮይና ከምኡ ብሓንሳብ ኮይና ንመኽረሉ ቦታ የብልናን። እወ ከም ማሕበር ኣለውና ድዮም፣ ማሕበር ኣለውና፣ ግን ትወፍር ከለኻ ዝዝራእ ዝብለካ የብልካን። ኣነ በታ ናተይ ሓሳብ ዘርእ፣ ሓደ በታ ናቱ ሓሳብ ዘርእ። ሕጂ ኣብኡ እቶት ሕጂ ብሓንሳብ ኣትዋ እሞ ሓሳብ እንታይ ዝኾና ብሓንሳብ ከዓ ዋላ ነቲ ተጠቃማይ ሰብ ከማን ኩሉ ግዜ ዝኣቱ ተኾይኑ ይጥቀም እዩ። ዘይሓሰቦ ንዓ ትቕበል ሓንሳብ ከዓ ጓሓፍ። ሕጂ ሲ ናህና ኣገባብ የብልና ናይ እንታይ ሽሙና ናይ ምኽሪ ይብልና ከምዚ ንሓሽና ገሌኻ ባምያ፣ ገሌኻ ሽጉርቲ፣ ገሌኻ በናና፣ ገሌኻ ኣራንሺ፣ ገሌኻ ሓምሊ፣ ገሌኻ ድባ ትገብር ተትኸውን ሜትካ ኣይሞትካን። ንሕና ግና ሽጉርቲ እንተልና ብሓንሳብ ገለ ዓመት ሽጉርቲ ዝረኸቡ ኣለዉ፣ ሽጉርቲ ንዘርእ። ኮሚደረ ተባሂላ ከምኣ ኮሚደረ ንዘርእ። ኣብዛ በናና ከምዛ ዘልኩኻ። ሕጂ እንታይ ማለት እዩ? ንሕና እንታይ ሽሙ የብልናን። ብሓንሳብ ኮይና ንመኽረሉ ቦታ የብልናን። በቃ በብዝወፈርናዮ ነናህና ኢና ንሰርሕ። ኩሉ ክርባሕ እንታይ እሞ ክግበር ኣለዎ? ኩሉ ክረብሕ። ሓረስታይን ተጠቃማይን። እንታይ ከም ትገብር ብሓንሳብ እቶም ሓረስቶት ዝበሃሉ መኺሮም እንታይ ሓሽ ከም ዝኾኑ ብመደብ ክገብሩ ኣለዎም። እዚ ሽጉርቲ ክዘርኡ፣ እዚ ኮሚደረ ክዘርኡ፣ ንኣብነት 20 ሰብኣይ ሽጉርቲ ዝርኡ ተደኣ ተባሂሎም፣ 30 ሰብኣይ ኮሚደረ ዝርኡ ተደኣ ተባሂሎም፣ 50 ሰብኣይ በናና ክትኮኑ ተደኣ ተባሂሎም ክትጥቀም ትኽእል። እዚ ግና እንታይ ዶ ከምዛ ዝበልኩኻ እያ። ሽጉርቲ እንተኾይና ብሓንሳብ ንወፍራ ዓሚ ኮሚደረ ክስቶ ረኺቡ ኩልኻ ኮሚደረ ትገብር። ሕጂ ኣብ ከምዚ ዘሎ መኻሪ የድልየና፣ መኻሪ የድልየና። ሓደ ኮይና ከምዚ ግበሩ ዝብል ክህልወና ኣለዎ። ንሱ ንዓና ዝጎድኣና። ኣቦኡ እቲ ዝሓሰብዎ እኳ እንተዘይተዓወቱ፣ ጉብዝና ዝለዓለ ወዶም ተመርዕዩ ሰብ ምእንቲ ክኸውን ጓል ሰብ ረኺቦም ናብ ዓዶም ወሲዶም ኣመርዓውዎ። ኣብዚ እዋንዚ ኣቶ ገብረሂወት ኣቦ ስድራ ጥራሕ ዘይኮነ፣ ኩሎም ደቁ ብድግሪ ከመርቕን ክሃንጽን ዝበቕዐ ስድራ ኣለዎ። እቲ ኣቶ ገብረሂወት ተኽላይ ዘካይዶ ንጥፈታት ሕርሻ ብዓይኒ ሚኒስትሪ ሕርሻ ንኡስ ዞባ ኣቑርደት ከመይ ይረአ ዝብል ሕቶ ግን ክምለስ ዘለዎ እዩ። ሓላፊ ሚኒስትሪ ሕርሻ ናይቲ ንኡስ ዞባ ኣቶ ቴድሮስ ገብረማርያም። ኣቶ ገብረሂወት ተኽላይ ብመጀመርታ እቲ ድሕረ ባይታ ናቱ ኣብ ልምዓት ጀራዲን ብዝምልከት ክጠቅስ እየ። ካብ ግዜ መግዛእቲ ኢትዮጵያ ጀሚሩ ንነዊሕ ዓመታት ኣብዚ ንዞባ እዚ ኣብ ንጥፈታት ጀራዲን ከም ተራ ሰራሕተኛ፣ ድሕሪኡ ከም ኣካያዲ ስራሕ፣ ኣብ መጨረሽታኦም ዝተወሰነ መሬት ወኒኑ ክሰርሕ ድሕሪ ምጽናሕ፣ ኣብቲ ግዜ መግዛእቲ ዝነበረ ኩነታት መሬቱ ስለ ተሓደገ ተሓዲጉ ነይሩ። ድሕሪኡ ኣስዒቡ ድሕሪ ናጽነት ኣብ 1996 ዓመተ ምህረት ብመንግስቲ ብዝተገበረ ናይ መሬት ምዕዳል ወፍሪ ኣብቲ 1996 ዓመተ ምህረት ብድምሩ 24 ሄክታር ብGPS ተዓቂኑ ብመንግስቲ ተዋሂቡ ማለት እዩ። ሕጂ ድሕሪኡ ኣስዒቡ ኣብ 2013 ካብዞም ዘለውና 187 ሓረስቶት ወነንቲ ሰብ ጀራዲን ሓደ ብምዃን ኣብ 2013 ዓመተ ምህረት ኣብ ማሕበር ኣሕምልትን ፍረታትን ዞባ ኣቑርደት ተጠርኒፉ ማለት እዩ። ኣስዒቡ ኣቶ ገብረህይወት ኣብዚ ንዞባና ዘካይዶ ዘሎ ናይ ልምዓት ኩነታት ንምግላጹ ሓደ ብክልተ መልክዕ ኣብዚ ንዞባ ኣቶ ገብረህይወት ይሳተፍ ኣሎ። ሓደ ኣብቲ ናይ ኣሕምልትን ፍረታትን ክኸውን ከሎ፣ ብኻልኣይ ከኣ ኣብ ንጥፈታት ሃብቲ እንስሳ ይነጥፍ ኣሎ ማለት እዩ። ኣብ ልምዓት ኣሕምልትን ፍረታትን ዘካየዶ ንጥፈታት ምስ ንርኢ፣ ኣብ ፍረታት ኣራንሺ 200 ገረብ ተኽሊ ኣለዎ። ካብዘን 200 ገረብ ተኽሊ፣ ካብ ሓደ ገረብ ካብ 150 ክሳብ 300 ፍረ ይኣሪ ማለት እዩ። ሕጂ ብሄክታር ክንሪኦ ከለና 130 ኩንታል ፐር ሄክታር ኣታዊታት ይረክብ ኣሎ ማለት እዩ። ብምቕጻል ኣብዚ ናይ ፍረታት ለሚን እዩ። ኣብ ለሚን 30 ኣግራብ ኣለዎ ማለት እዩ። ካብዘን 30 ኣግራብ 600 ፍረ ካብ ሓንቲ ገረብ ይረክብ ማለት እዩ። ሕጂ 240 ኩንታል ፐር ሄክታር ይረክብ ማለት እዩ። ሕጂ ካብዘን ኣራንሽን ለሚን ዝበሃላ ሲትረስ ዝበሃላ ዓሌት ሲትረስ ካብዚኤን ካብ ምዕንባብ ጀሚሩ ክሳብ ፍረ ዝህብ ካብ 8 ወርሒ ክሳብ 12 ወርሒ ይወስደሉ ማለት እዩ። ክሳብ ፍረ ዝህብ ግሬን ዝበሃል ዘርኢ ናይ ኣራንሺ ኣለዎ። እዚ ግሬን 35 ተኽሊ ገረብ ኣለዎ ማለት እዩ። እዚ ግሬን ክንብል ከለና እንታይ እዩ? ናይ ናርገ ወይ ከዓ መፂፅ ኣራንሺ ምስ ምቁር ኣራንሺ ብምውሳብ ዝርከብ ተኽሊ ገረብ እዩ ማለት እዩ። እዚ ግሬን ኣብዚ ቆላታት ምዕራባዊ ሰሜናዊ ቆላታት ጋሽ ባርካ ኣብዚ ናይ ኣቁርደት ልዑል ተምፕሬቸር 40 ዲግሪ ሴንቲግሬድ ስለ ዝሰማምዖ እቲ ናይ ግሬን ኣብዚ ምቹእ ዝኾነ ግሬን ተኽሊ ግሬን ክላይሜት ኣሎ ማለት እዩ። ሕጂ እንታይ እዩ ኣብዚ ግሬን ዘለዎ ረብሓታት ኣብዚ ህብረተሰብና ከም ምግብነት ማለት እዩ ወይ ከዓ ከም ፍሩታነት ግሬን ብዙሕ ጠቐሜታ ኣለዎ ማለት እዩ። ሓደ ምክልኻል መንሽሮ፣ ሽኮርያ ከምኡ ደም ብዝሒ ይከላኸል እዩ ማለት እዩ። እዚ ግሬን ብሓፈሽኡ ክንሪኦ ከለና ኣዝዩ ጠቓሚ ዝኾነ ውፅኢት ኣለዎ ማለት እዩ ኣብዚ ሕብረተሰብና ምስ ትሕዝትኡ ምስ ንሪኦ ማለት እዩ። ሓደ ሄክታር ክሳብ ካብ 500 ክሳብ 600 ኩንታል የፍሪ ማለት እዩ። ካልእ ኣብዚ ናይ ኣቶ ገብረህይወት ክንርኢ ከለና ግሬን ኣሎ፣ ማንጋ ኣለዎ፣ 20 ተኽሊ ገረብ ኣሎ። ካብኡ 150 ኩንታል ፐር ሄክታር ማንጋ ይረክብ ኣሎ ማለት እዩ። ባናና ከዓ 3 ሄክታር ዝኸውን ባናና ተኽሊ ባናና ኣሎ። እዚ ኣብቲ ናይ ባናና ክልተ ዓይነት ዓሌት ናይ ባናና ኣለዎ። ሓደ እቲ ዊልያም ንብሎ ዓሌት ባናና እቲ ነዋሕቲ ብራንች ዘለዎ ክኸውን ከሎ፣ እቲ ካልኣይ ከዓ ድዋርፍ ካቫንዲሽ ወይ ከዓ በለዲ ዝበሃል ሓፀርቲ ዓሌት ባናና ሒዙ ኣሎ ማለት እዩ። ሕጂ ኣብቲ ምህርቲ ናይቲ ባናና ክንርኢ ከለና ኣብ ሓደ ሄክታር ካብ 900 ክሳብ 1200 ሰከር ወይ ውሉዶ ባናና ይሕዝ እዩ ማለት እዩ። ሕጂ እንታይ ይገብር ኣሎ ኣቶ ገብረህይወት? 50 ኩንታል ፐር ሄክታር ምህርቲ ባናና ይረክብ ኣሎ ማለት እዩ። እዚ ክጠቕሶ ዝጸናሕኩ ኣብቲ ልምዓት ፍረታት ክኸውን ከሎ፣ ኣብቲ ልምዓት ኣሕምልቲ ምስ መጽእ ሽጉርቲ ኣሎ፣ ኮመደረ፣ ጉዕ በርበረ፣ ድንሽ ኣለዎ ማለት እዩ። ኣብቲ ሽጉርቲ ምስ መጽእ 1 ሄክታር ሽጉርቲ ኣለዎ። ካብ 1 ሄክታር ሽጉርቲ 160 ኩንታል ፐር ሄክታር ይረክብ ማለት እዩ። ብኻልኣይ ደረጃ ከዓ እቲ ኮመደረ ማለት እዩ። ኮመደረ 2 ሄክታር ኮመደረ ኣለዎ ማለት እዩ። እዚ 2 ሄክታር ኮመደረ ኣብ ወርሒ 10 ካብ ዕለት 8 ክሳብ ዕለት 15 ኣብ ዘሎ ግዜ ይዘርእ፣ ፈልሲ ደረጃ ማለት እዩ። ደሓር ኣብ መፋርቕ ወርሒ 11 ናብ ግራቱ የሰጋግር። ካብ ወርሒ 1 ክሳብ ወርሒ 4 ኣብ ዘሎ ግዜያት ናይ ኮመደረ ፍርያት ዘእትወሉ ግዜያት እዩ። ኣብ ወርሒ 2 እቲ ዝለዓለ እቶት ናይ ኮመደረ ኣቶ ገብረህይወት ይረክብ ማለት እዩ። ሕጂ ኣብዚ ናይ ኮመደረ ዘለዎ ብልጫታት ኣቶ ገብረህይወት እንታይ እዩ? እተን ፈልሲ ኮመደረ ከፍልስ ከሎ ኣብቲ እዋን ወርሒ 1፣ ወርሒ 2፣ ወርሒ 3፣ ወርሒ 4 ከም ዝኣቱ ገይሩ ኣፈናቲቱ እዩ ዘሪእዎ ዘሎ። ኣብዚአን 3 ኣዋርሕ ወይ 4 ኣዋርሕ ዝተፈላለየ ዓይነት ናይ ቀረብን ናይ ዕዳጋን ኩነታት ንክፈጥር ኢሉ ናቱ ተበላሕትነት ገይሩ ኣሎ ማለት እዩ። መሸላ ወርበላ ዋርት መተካላ ወርበላ። ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ነማዕብል፣ ጽልዋ ዓርከ መዘና ዝመበገሲኡ ጸጋ ብዝብል ኣርእስቲ ኣብ ኣቶ ገብረሂወት ተኽላይ ኣተኲርና ንሎሚ ዘዳለናዮ ቀዳማይ ክፋል መደብና በዚ ክትሰምዕዎ ዝጸናሕኩም ተዛዚሙ ኣሎ። ኣብቲ ዝቕጽል ካልኣይን ናይ መወዳእታን ክፋል ሒዝናልኩም ክንቀርብ ኢና። ክሳብ ሽዑ ሰላም።